አሰብ የኢትዮጵያ ነች ያልነው አሰብ የኢትዮጵያ ስለሆነች ነው 100% ፒሪየድ። በተንኮልና በሸፍጥ አስመራና አዲስ አበባ ሆናችሁ ወስዳቸዋል። ያኔ የተናገራቸው የለም። በዛን ጊዜ የሚናገር ሰው አንገቱ ይቆረጣል። አማራ እንደሚተርተው ደረቃቅ ጉሮሮ ይቀዳል። ምን ማለት ነው? መቼ ለማን የት ልናገር የሚል ነገር ነበር ጄኔሬሽኑ የሚጠብቀው። አሁን ደግሞ የኢትዮጵያን አሰብ የሚያስመልስ ጄኔሬሽን ነው ያለው። ስልጣን ላይ ያለው መንግስት የዚህ ጄኔሬሽን ነው። በጠቅላላ የኢትዮጵያ ህዝብ በዚህ ተግባብተዋል። አሰብ የኛ ነው አይደለም። አሁን ጥያቄው እንዴት ነው የምንመልሰው ነው። ስለዚህ አዎ በጉልበት ነው የወሰዳችሁት። በጉልበት የወሰዳችሁትን በጉልበት ይመለሳል ክፉ ከመጣ። ነገር ግን በጉልበት ለመመለስ አንሄድም። ይልቁንስ ወደ ጉልበት ከሚኬድ ብንተባበር የኤርትራ ያ ክቡር ህዝብ አንድ ማይንቀሳቀስ በአሮጌ ትሪወለኹም እዚ ኣብ መወዳእታ ደረጃ ከም ተበፅሐ በዚኻ ትፈልጥ። The game is really hot. So pretty much እዚኦም ሰባት እዚኣቶም ናይ መወዳእታ ኣብ ናይ መወዳእታ ደረጃ ቅላዕ በፂሖም ከም ዘሎ በዚኻ ትርኢ። ዓሰብ ናትና እዩ ነይሩ ብግልፂ ብሓይሊ ኢኹም ወሲድኩሞ፣ ስለዚ ኣድላይ እንተኮይኑ ብሓይሊ ክመልሶ ኢና እዩ ዝብል ዘሎ። መን ኢኹም ዝብል ዘሎ? ኣታ መን ኢኹም ዝብል ዘሎ? በጃኹም ፅቡቅ ጌርኩም ንገሩኒ። እዚ ሓደ ካብትዮም ብዛዕባ ኤርትራ ሕማቅ ክዛረብ ዘይግብኦ ሰብ እዩ። ኣብ ጉዳይ ናይ ኤርትራ ኢዱ ክእቱ ዘይግብኦ ሰብ እዩ ነይሩ። ባጫ ደበለዲ ወላ መን እዮም ዝብልዎ ኣይዶኖ ጀነራላት እዮም ካብ ዝበሃሉ። ኣነ ንዓይ ምሩኽ እዚ ህዝባዊ ግንባር ለዋህ ስለ ዝኾነ ኣብ ልዑ ኣስትዩ ሳዕስዒት ምሂሩ ኣደላዲሉ ፖለቲካ ሰልጢኑ መሊስዎ። ስለምንታይ ጀነራል ገይሮሞ? ኦፍኮርስ ምስ ሻዕብያ ስለ ሰልጠነ ሻዕብያ ሒዞም ስለ ዝኸባኸብዎ ሳዕስዒትን ፖለቲካን ስለ ዝመሃርዎ ወተሃደራዊ ድማ ካብ ሞት ስለ ዝደሓነ ካብ ሓያል ቅልፅም ናይ ሻዕብያ ስለ ዝደሓነ እንታይ ገይሮሞ? ጀነራል ገይሮሞ። ዝብሎ ዘሎ ዘረባ ግን መግለፂ ዘይብሉ። እንታይ ዝብል ዘሎ? ኢትዮጵያ ውግእ ኣይትደልን እያ፣ ግን እንድሕሪ ብግቡእ ተደይ ተዋሂብዋ ዓሰብ ማለት እዩ። ብዓሰብ ኢኻ ንፁር ዘረብ ዘሎ ስቕ ኢልና ክንከይድ ኣይንኽእል ኢና። እዚ ስጉምቲ ክወስዱ ከም ዝደልዩ ዘለው ስቶፕ ድሓን ክንሰማዕ ኮይኑ ፅምዶ ግደፍ ወይ ዝብል ፅምዶ ማለት ኣዋጅ ናይ ኩናት ገይሩ ዝወስዶ ዘሎ ልኡላውነት ናይ ኤርትራ ከም ሕሱም እዩ። ልኡላውነት ናይ ኤርትራ ኣይግድሰናን እዩ፣ ምክንያቱ ኤርትራ ልኡላውነት ናይ ኢትዮጵያ ትጥሕስ ስለ ዘላ ዝብል ዘረባ እዩ ዘሎ። ምናልባት ንሱ ፅቡቅ ጌርና ክነስማዓኩም። እዚኦም ሰባት እዚኣቶም ኣብ ከመይ ደረጃ በፂሖም ከም ዘለው ንክንፈልጥ ኢለ ስምዑ። ኣብዚ ካልእ ቪድዮ ቆሪፀ ነይሩ። ጉልበት ነው የወሰዳችሁት። በጉልበት የወሰዳችሁትን በጉልበት ይመለሳል ክፉ ከመጣ። ኤርትራ ከኢትዮጵያ መንግስት በኢትዮጵያ መንግስት ቅኝ ተገዝቻለሁ ነው የሚሉት። ቅኝ ተገዝተናል የሚሉት ከሆነ ኢትዮጵያ ቅኝ ከገዛቻቸው፣ ኢትዮጵያ ደግሞ እነዚህን በሙሉ አካባቢዋን በተለይም በደርግ ጊዜ በሙሉ አደረጃጀት አለው ቴሪቶሪያል ኦርጋናይዜሽኑ ማለት ነው። ደን በዚህ ቴሪቶሪያል ኦርጋናይዜሽን ኢትዮጵያ 5 ራስ ገዞች ነበሯት። ኤርትራ አንድ ራስ ገዝ ናት፣ ትግራይ አንድ ራስ ገዝ ነው፣ አሰብ ሌላው ራስ ገዝ ነው፣ ድሬዳዋና ኦጋዴን ነበሩ 5ቱ። በዚህ ራስ ገዝ ነው ስታስተዳድር የነበረው። አሰብ ራስ ገዝ ነው። ሰነድ ኖራት አልኖራት ኤርትራ ነፃ ወጣች። ነፃ ከወጣች በኋላ ቴሪቶሪያ ምንድን ነው? አሰብን አይጨምርም። ራስ ገዝ የሚባለውን ቴሪቶሪ ይዛ ነው ነፃ መውጣት የነበረባት። አንተ ነዚ ከመይ ጌርካ አምባሳደር ትገብሮ? አንተ እዚ ከመይ ጌርካ ሓላፊ ትገብሮ? ሰብ የብሎም እንደ ኣብቲ ዓዲ ማለት ሲ ክትዛረብ ከለኻሲ እዚ ሓደ ኣምባሳደር እዩ፣ ጀነራል ክልተ ዓበይቲ ማዕርጋት ተሰከመ እዩ። ንሃገሩ ወኪል ክዛረብ ከሎ፣ ፖለቲካ ክዛረብ ከሎ፣ ሕጋዊ ነገር ክዛረብ ከሎ፣ ብዛዕባ ኢንተርናሽናል ለው ክዛረብ ከሎ ቁሩብሲ መዝናዕታይ ትገብር። ኢትዮጵያ መዓዝ ኢኻ መፂኻ ስኻ ናብ ኤርትራ? ኣብ ኬንያ ኣምባሳደር ዘሎ ታሪክ ናይ ኬንያ ከነብብ ኣይክእልን። ኬንያ ዝበሃል እዚ ሕጂ ዘሎ ካርታ ከም ሃገር ኣቃወማ ካብ ምንታይ መፅኡ ክብል ክሓስብ ኣይክእልን። እንታይ ዝብል ዘሎ መሲልኩም?
ኤርትራውያን ኢትዮጵያ ገዚኣትና እዮም ዝብሉ እስከ ሕራይ ደሓን በቱ ዝበልዎ ንውሰዶ ተገዚኦም ንበሎ ኢትዮጵያ ደርጊ ክገዝኦም ከሎ ግን ኣብ 5 ዞባታት ዲ ወላ ኣብ 95 ዞባታት መቂልዩ ዘመሓድር ነይሩ ዓሰብ ድማ ናይ ነፍሲ ዞባ ገይሩ ወይ ነይሩ ኤርትራ ዝበሃል ድማ ነይሩ ስለዚ ኤርትራ ናጽነቱ ክረክብ ከሎ ኤርትራ ሕጂ ዝኸይድ እምበር ዓሰብ ክወስድ የብሉን ኣታ ከመይ ዝበሎ ርእሲ ድንሽ እዚ እምበር ዘጥዕና ኣለዎም እዩ እዚኦም እንታይ ዝብል ዘሎ መሲልኩም ማለት በፍጹም ናይ ታሪክ አፍልጦ ዘይብሎም ማለት ነዚያቶም እንኳ ሓደ ግዜ ኤርትራ ኣነ ነዚያ ስለምታይ ገይሮም ማይለ ሓርቕ ነይረ ሓደ ግዜ ግን ሓደ ግዜ ከሓቆም እዮም ኣብ ድረይ እንታይ ገይሮም መስለኩም أمتى سعسع على من إيرترا ورايو شابلو نعوش بلو حنت تأخلو تبل درفي أباي دي سعسع زلو إثيوبيان يقتلوا وين بزاز ربازيا بزاز جبرزيا نعقاد يصرف درفسي كمي غير كات سعسع على مخا جنرال مخا تماريخ كاز نبرك مخا بتكونات عقبات استنكفكاسي كمي غير كا أكمل تسعسع لهم عاتين درفس جبر وابتو وانت زي سلام كله يوم جرمو أنا قبض زحي قيام نيريزس زباس كون خدي لهم نيرم جن بتقين بتي شابلو نعوش بلو حنت تاخلو تبل درفنا يسورا زنبرت يا بعديها يا باس عسعين بر بخصادو ووتيتو زوتويلن كم بحدش تمليسنا كريو خلنا قل ابز تمليسنا كريو خلنا نتي تاريخ او سنه دما نت باي ذا واي بتوم ناتو بروباغانديست تاكارتا تاكيوم لا دلو تريلو اب هاجراو تلفزيون يتعدي ኢትዮጵያን ቲቪ ዝብል እዛ ካርታ እዚያ ተጠቂሞም ዛዕባ ባሕርና ይዛረብለው ማለት እዩ ነታ ዓሰብ ዝብል ብሙሉእ ነቲ ደቡባዊ ባሕሪ ኣልዮም ምስ ኢትዮጵያ ሓዊሶም ማለት እዩ እዚ ነፍሱ ዝኻለ ገበኒ እዚ ግን እንታይ ሞ ክንብል ኢና ሕጊ ዓለም ረጊፁ ዝኸይድ ዘሎ ስርዓት ኢና ንርኢ ዘለና ሕጊ ዓለም ረጊፁ ዝኸይድ ዘሎ ስርዓት ሕጂ ድማ ሕልፍ ሓሊፉ መጀመርያ ኤርትራ let me give him some history lesson ሃገራት ናይ ኣፍሪካ أقاوماناتن دحرنا برلين conference ويكا مجزأتنا أوروبيين يدمت and this is pretty much true everywhere in Africa Egypt, Sudan, Djibouti, Somalia, Kenya, Uganda كل territorial border ناتهم جزاء تعودوا بناتهم وتصير ناي مجزأة أوروبيين انتزه اللي حدا قوانقوات الزارب أب تنزانيان أب كينيا نزولو بدوب كمغاغلا يقبوني نيرو ويون اتبرونا زبهال زلو كمل منا كينيا ኦሮሞ ዝዛረቡ ዘለው ብሓደ ክኾኑ ዝግቦም ክልል ሶማሊያ ኦጋዴን ዝበሃል ናብ ሶማሊያ ክኸይድ ዝግቦ because ቋንቋም ሃይማኖቶም everything is the same so what is he doing ምስ ናይ ኢትዮጵያ ምክንያቱ መግዛእቲ ናይ ኤውሮጳውያን ዝፈጠሮ ስለ ዝኾነ ናው ኣብቲ ናቱ ስነ መጎት ክንመለስ እንታይ ዝብል ዘሎ ኤርትራ ኣብ ትሕቲ መግዛእቲ ናይ ጣልያን ንሱስ ዓመት ካብ ዓሰብ ነዛ ካርታ ናይ ኤርትራ ሕጂ ዘላ ኣብ 1900 ኣብ 1902 ኣብ 1908 ምስ ፈረንሳ ምስ እንግሊዝ ከምኡ ድማ ናይ ሽዑ ዝነበረ መንግስቲ ናይ ኢትዮጵያ መኒሊክ ዝተፈላለዩ ውዕላት ገይራ ዶብናታ ብኩሉ መንገዲ ሰሚራቶ ስለዚ ንሱስ ዓመት ድማ ቀፂሉ ዝዶብ እዚ ድሕሪ ብሪጣንያ መፂውን ነቲ ዶብቲ ተኸቲልዎ እዩ ተርዲኹምሎም ተኸቲልዎ እዩ ድሕሪውን ሪፈረንደም ክግበር ከሎ ሃይለ ስላሴ ካርታ ናይ ኤርትራ ይቀየረን ነይሩ ኖ ሪፈረንደም ኤርትራ بقوبة أرتجي إثيوبيا خدكون مستقبل ريفرندم وننتخونه كارتا إيرترا أيتتن كفنير هاي لسلاسي زغونه كارتا أيك أيرنير سلازي إيرترا ريفرندم بزي بنا UN ريفرندم بزي فتاوى تتخلاون كارتا نصور دوباتا نصور نيرو هاي لسلاسي دما كسب سبعتات نزا كارتا زي قتيلو درجون أيتن كفنيرو من الباتاب تناي مودتا جزاتات مكيار غير كون خلي قد درجن جزائي تدرجز جبر إيرترا فلو كتجبره زخونه يكون زحتا أكاليلن ስለዚ በዓል እዚ እንተኮይኖም ቶም ዲፕሎማት ናይቲ ሃገር ናይ ብሓቂኻ ተሓፍርን ትስከፍን ምዚኣቶም ድማ እሞኻ ተራ ኢትዮጵያዊ ከይከውንካ ህዝባዊ ግንባር ማሪኹ ኣብ ልዕሊኡ ኣስትዩ ኣሰልጢኑ ዝመለሶ ሰብ ክኸውን ከሎ ኣሰብ ስቲል ኢትዮጵያን ፕሮፐርቲ ዝብል ዘሎ ኖ ሌጋል ዶኩመንትስ ሃዝ ኖሊፋይድ ኢትዮጵያስ ኦነርሽፕ ኣሰብ ናይ ኢትዮጵያ ናይምታይ ኦነርሽፕ እዩ ዘለዋ ማእሲ ኦነርሽፕ ናይ ኣሰብ ኢትዮጵያ ተቐቢሉ እንታይ ርክብ ከለዎ ምስ ዓሰብ እንታይ ዘተሓሓዝ ነጥብለዎ ምስ ዓሰብ ስለዚ እዚኣቶም ድኾነ ይኹን ጥፍሽና ናይ ሕጊ ስለ ዘለዎም ጠፋሽ ናይ ሕጊ ተኮይኑ ድማ ሕጊ ዘይፈልጥ ተኮይኑ there is nothing ንሳቶም ዝብልዎ እዛ ዝብላ ዘሎ he knows 100% ናብ ሕጊ ኸይዱ መስሓቂ ኮይኑ ክወፅእ ከም ዝኽእል እምበር ከብፅሖ ዝኽእል ነገር ከም ዘይብሉ ግን
نعنا ኤርትራውያን ዝብሎ ዘሎ ጸርፍ ንስማ ለተለያዩ አድርጎ ማቆየት አይችልም ነበር ከኢትዮጵያ የምትመስል አገር ውስጥ አጭቆ ያ ሙዚየም ጎብኚ የሌለው አድርጎ ማቆየት አይችልም ነበር ከኢትዮጵያ ዳር ድንበር እጅህን አውጣ ጽምዶን አቁም ለተለያዩ ጽንፈኞች የምታደርገውን ድጋፍ አቁም ይሄን አላቆም it is a matter of time ማንም ራሱን ይከላከላል እንዴት እንደምንዋጋ ኤርትራኖች ያቁናል በረም ባርጎ ያቁናል አሰብ የኢትዮጵያ ነው ማለት ሉዓላዊነት መዳፈር ነው ይላሉ የኤርትራ መንግስት እንዴ ኤርትራ መንግስት እኮ አንድ ጥያቄ ሊጠይቃቸው እናንተ የኤርትራን ሉዓላዊነት እየጠበቃችሁ ነው እርግጠኛ ናችሁ የሰው አፍንጫ የመታ አፍንጫዬን አትምታለ እንዴ እስኪ እናንሳ ኢትዮጵያ ውስጥ ገብታችሁ ስታበቁ እንዴ ኢትዮጵያ እኮ ምንም አላለችም እባካችሁ እጃችሁን አውጡ ነው እጅንታይ ዝብል ዘሎ ናይ በሐቂ ዝሰብ እዚ ቅልጽም ናይ ሓይሊ ናይ ወታደራዊ ዓቕሚ ናይ ኢትዮጵያ ኤርትራውያን ይፈልጥዎ እዮም ኢሉ yes you're right we know it ንዓኻ ብፍላይ ይፈልጥዎ እዮም ኣብ ሰውራት ራድዮ ኮኑ ዝፈልጡኻ ኣብ ኩናት ናይ ዓሰብ ዝበልካዮ እውን ጽቡቕ ገይሮም ዝፈልጥዎ ተጨፈጨፍነ ትብል ቃል ትዝክራዶ ዝብሎ ይዘል ዘሎ ንመን ይዛረብ ዘሎ ኤርትራውያን ኣይሰምዖን እዮም ኢሉ ድዩ ብሓፈሻ እንታይ ዝብል ዘሎ ንኤርትራ ድኽነት ዘጥቅዓ ኣብ ትሕቲ መርሕነት ናይ ህዝባዊ ግንባር ወይ እውን ናይ ሻዕብያ ህዝቢ ኤርትራ ኣዝዩ ከም ዝደኸየን ከም ዘይጠዓሞን ከምኡ ድማ ብዛዕባ ዓሰብ ክንዛረብ ከለና ሉላውነት ናይ ኤርትራ ምትፋሪ ኢሉ ይዛረብ መንግስቲ ኤርትራ ንስኹም ከ ሉላውነት ናትኩም ተኽብሩ ኣለኹም ማለት ድዩ ኣብ ውሽጣዊ ጉዳይ ናትና ናትኹም ጽምዶ እናገበርኩም ጽምዶ ማለት ንዓታቶም ሉላውነት ናይ ምትፋሪ ገይሮም ወሲዶሞ ዘለዉ መጀመርያ ብዛዕባ ጽምዶ ክትዛረብ ከለኻ ምስ ህዝቢ ትግራይ ምስ መራሕቲ ናይ ትግራይ ክትዛረብ ዘለካ ምስ ኤርትራ ይኮንካ ንዛረብ ኤርትራ ሃገር እያ ምስ ጎረባብቲ ህዝብናታ ድማ ጽምዶ ክትገብር ንቡር እዩ ዝኽልክላ ኣካል የለን ከምቲ ንስኻ ትዕንድሮ ዘለኻ ኸማን ብብረትን ብወታደራዊ ሓይልን ኣይኮንን ሰላም ናይ ህዝቢ ዝወሓዝ ዘሎ ህዝቢ ትግራይ ድማ ጎረቤት ናይ ስለ ዝበለ ትግራይ ድማ ዋላ እኳ ኣካል ናይቲ ፌደራል ተኾነት ብውዕል ፕሪቶሪያ መጠን ትግራይ ኣውቶኖመስ ዓዲ እዩ ከም ድሌቱ ክኸይድ ዝኽእል እዩ ምክንያቱ እታ ውዕል ፕሪቶሪያ ተተግቢራ ክሳብ ትውዳእ ትግራይ ነብሱ ዝኻለ ሓይሊ ከም ዝኾነ ጽቡቕ ገይሩ ይትፈልጥ በዚ ኮይኑ በቲ እቲ ጽምዶ ክንዲ ምንታይ ራዕዲኢት ኢሎም ከም ዘሎ ኢና ንርኢ ዘለና ካልእ እዚ ከምዚ ኢሉ እናሃለዎ ከሎ ንሱ ብዙሕ ንኤርትራ ክዝንጥል እዩ ዝውዕል ዘሎ ስለምንታይ ከምኡ ኮንፊደንት ኮይኑ ይፀርፍ ኣሎ ኬንያ ስለ ዘሎ ኣብ ኬንያ ኮይኑ ክማረኽ ስለ ዘይክእል ወላ እውን ስርዓት ኣብ ኣዲስ ኣበባ ዘሎ እንተወደቐ ንዑ ክትንክፎ ዝኽእል ከም ዘይኮነ ስለ ዝፈልጥ እዩ ትሽጣራ ድማ ርዱ እዩ ካልእ ካብዚ ቀፂሎም በዓሎም ዝብልዎ ዘለዉ ስምዑ ላይ ኣብዚ ኤርትራ በምጽዋ ጦር መሳሪያ እያስገባች ነው የሚሉ መረጃዎች በሰፊ መውጣት ጀምረዋል። ሁለት የጭነት ወይም ካርጎ ማጓጓዣ አውሮፕላኖች ወደ ኤርትራ ምጽዋ አየር ማረፊያ ከህዳር 1 2005 ጀምሮ መመላለሳቸው የሳተላይት ምስሎች ያሳያሉ። አይኤል 76 ቲዲ የሚባል የጭነት አውሮፕላን ከሌላ ትንሽ አውሮፕላን ጋር ምናልባትም ሲ-130 የሚባል አነስተኛ ካርጎ ጋር ምጽዋ አርፈዋል። ሁለቱም የዕቃ ማጓጓዣ አውሮፕላኖች ኢሳያስ አፈወርቂ ወደ ግብጽ ካቀኑበት ቀን ጀምሮ ለሁለት ቀን ያክል ከአየር ማረፊያ ጠፍተው የነበረ ሲሆን ኤርትራ በምጽዋ ጦር መሳሪያ እያስገባች ታይም ዝብሉ ዘለዉ ናብ ኤርትራ ብዙሕ ኣጽዋር ወይ ካብ ወታደራዊ ኣጽዋራት ካብ ግብፂ ይንቀሳቐስ ከም ዘሎ እዮም ዝብሉ ዘሎ ግርም ጥራይና ንብል ሓቂ እንተኾነ ግርም ሓሶት እንተኾነ ንዓኹም ይርብሽ በዓልኹም ኢኹም ተውፅዎ ዘለኹም ስለዚ ካብ ፕሬዚደንት ኤርትራ ናብ ግብፂ ዝኸይድ ብዙሕ ምንቅስቃሳት ናይ ነፈርቲ ኣብ ኤርፖርት ናይ ምጽዋዕ ይካየድ ከም ዘሎ two cargo aircrafts were observed via satellite at Massawa port in Eritrea. The plane is reportedly disappeared from the radar during President Sias Afwerki's trip to Egypt. ካብ ራዳር ተሸፊነን ከም ዝነበረ ኣብቲ ጉዕዞ ናይ ፕሬዚደንት ሲያስ ድሕሪኡ ግን ተመሊሰን ኣብቲ ራዳር ክረኣያ ከም ዝኽኣላን Egypt Eritrea military cooperation ኣብ መንጎ ክልቲኦም ድማ military cooperation ከም ዘሎ Egypt and Eritrea have been exploring military and intelligence sharing agreement amid raising regional tensions. ስለዚ ወታደራውን ስለያውን ዝምድናን ስትራቴጂካዊ ዝምድናን ይግበር ከም ዘሎ እዩ ዝንገር ዘሎ ውፅኢት ናቱ ድማ ንኤርትራ ዝኾነ ይኹን ክመፃ ንዝኽእል ግብፂ ዝኣክል ዓቕሚ ንኽትብ ኤርትራ ወታደራዊ ዓቕሚ ሓያል ስለ ዘለዎ ኣፅዋርን ቴክኖሎጂን ድሮናት ድዩ ካልእ መሳርሒታት ንኤርትራ ክትውስኻላ ትኽእል እያ ምክንያቱ ግብፂ ብኤርትራ ክትተኣማመን ትኽእል ሃገር እያ ጥራይ እንታይ እዩ ግብፂ ኣዝዩ ምዕቡል ዝኾነ ቴክኖሎጂ ዘለዎ ስለ ዝኾነ ዓቕምናቶም ናይቲ ወታደራዊ ዓቕምናቶም ንኤርትራ ንሱ እንተሂብዋ ኣብዪ ኣሕመድ ንክገብሮ ዝኽእል ቼክ ክትገብሮ ትኽእል ሃገር ምዃና ፅቡቅ ገይሮም ይተኣመኑ እዮም ደስዋይ ንኤርትራ ብዙሕ ግዜ ሕግብግብ ዝብሉ ዘለዉ ናብ ኤርትራ እዚ ርዱእ ጌርና ክንወስድ ዘለና
Egypt and Eritrea have been, while no verified evidence confirms arms transfer, the timing and secrecy of the flights have raised concerns. ولكن بنتصور استراين تزيل تمستيراونتن أكايدان بزح نجر نعوزة تنبيهو. انتهي قبل جميرة مالو إثيوبيا. أب سبعان شو عتنك سبعان شو منتن أب وجناي أوجادين جبتني سوماليا أسوار تبع كم زنا برد ذكري بالله. إجبت از لونج جبت دما ني إثيوبيا أنا مدخام زخوني يكون نسأل إثيوبيا أنا محجاس قدامي أجندة سرحاني تبلالا. زد ما استراتيجي كاوتس روانات انتهي بالله حق أنت خينو جبتي support for Eritrea could signal a broader geopolitical alignment against Ethiopia. دحري جبت مسير ترى تقبل زلا شركة نتات حق خينو عبي نا geopolitically ناي أسأل فالو تخفت ترغلي حدش نجاري يلن نوع زجبر نجاري أسأل فادو جن أفريد زبال يلن فينات كتوش تدل لغا إيرترا تقبل تدل لغا إيرترا دما مزدلي تحيلو خينا تذكر كات غليا بزي السوى ناي جبت حاجة سكير غبتون تهاجر تقط مكا كم تغل سلازي زي أبي أزاربن الشاقل نارسي خين زلو 4 كيلو مرحتي يخونو بروباغانديستس نافتو دما بزي سيف حملك نعيم زكاتلو زلو ادخال زحزنوم زلو كفال دما ازي كفال زيو ከላዩ ሲታይ ከሩቅ የሚመጣን ጉልበተኛ አብሮ ለመመከት ያለመ 8 ሀገራት ረተ አይደለም በማለት ይገልጻሉ። ለዚህም የሚያነሱት አንዱ ምክንያት ቀሪ አባላቱ ያላቸው አሁናዊ ቁመና ነው። ከግብጽ ውጪ አብዛኞቹ ሀገራት በራሳቸው ለመቆም የሚችሉ አይደሉም። ይልቅ ሳውዲን የማጀብ ሚና ነው የሚጫወቱት ይላሉ። ይህንን ሲሉ ደግሞ ምን ማለታቸው ነው? ቆየት ብለው ሲያስረዱ አሁን አንድ ጥያቄ እናንሳ። መድረኩ ኢትዮጵያን ሀገሮችን انتاين زبلو زلو مسيلكم اذا ناي GCC زبحال كوم دما ناي عرب ليج كلاتهم محبرات ጉዳይ ናይ ቀይ ባህሪ ጸታ ናይ ቀይ ባህሪ ንኢትዮጵያ ዝምልከታ ይኮነን ኢትዮጵያ ኢዳ ክትስሕብ ኣለዋ ቁጠባዊ ካልእ ዘረባ ክትዛረብ ትኽእል እያ ጸታ ናይ ቀይ ባህሪ ምሕደራ ናይ ቀይ ባህሪ ግን ንዓ ዝምልከት ጉዳይ ይኮነ ምክንያቱ እተን ኣብ ደገ ባህሪ ቀይ ባህሪ ዘለወን ንዓን ዝምልከት ጉዳይ ምዃኑ ነጊራላ ኢትዮጵያውያን ድማ ጨርቆም ክትርቢ ደልዮም ኣለዉ ምክንያቱ ንሕና ስለምንታይ ኣብዛ ናይ ቀይ ባህሪ ጣውላ ክትእትውና ዘይከኣልኩም ብኣርቲክል ዝትዩ ብካልእ ድዩ ከምኡ የለን ዘረባ ስለዚ እንታይ ክብሉ ጀሚሮም ኣለዉ ንሕናን እስራኤልን ኢማራትን ስለምንታይ ኣውፂኦምና እቶም ካልኦት ኩላቶም ኣብቲ ቀይ ባህሪ ዘለዉ ምክንያቱ ናይ ቀይ ባህሪ ሃገራት ስለ ዝኾኑ ስለምንታይ ከን ግብፅን ኢማራትን ይእትዉ ኩሉ ግዜ ናቶም ድንጋፀ ንክረኽቡ ስለ ዝደልዩ ምናልባት ከምዚ ናቶም ኣምሓርኛ ትንተና ክሰምዑን ክከታተሉን ዝውዕሉ ይመስልዎም ኣለዉ ብሓፈሻ ኢትዮጵያውያን ዝብልዎን ዝሕዝዎን ዝጭብጥዎም ጠፊእዎም ዘሎ ግዜ ኢና ዘለና ብፍላይ መገሻ ናይ ፕሬዚደንት ሃገር ኤርትራ ንግብፂ ድማ ምዃን 5 ዓመታት ዝግበር ዘሎ እንታይ ከምፃልና ይኸውን ዝብል ፍርሂ ራዕዲ ገይርሎም ዘሎ ካላርስቲ ኤርትራ ድማ ከምዚ ሕጂ ዝገበረቶ ምንቅስቃስ ዝበለፀ ምንቅስቃስ ክህሉ ይክእልን እዩ ኤንዋይስ ስለምንታይ ከምኡ ንብል ኣለና ኣብይ ኣሕመድ ናብ ኤርትራ ክገብሮ ዝደሊ ኩሉ ማስክናቱ ቀሊዑ ጨርቅናቱ ቀሊዑ ብግልፂ ክኸሰናን ክዛረበናን ጀሚሩ ኣሎ ሓንቲ ካልይቲ ክሕስዋ ለንቀነ ሓፍከፍ ክብልዋ ዝቐነዩ ፑቲን ድማ ቤላ ገይሩ ገጾም ዘለሃዮም ድማ ከርየኩም ራሽያ ክትድግፈና ትኽእል እያ ዝብል ስነ መጎት የምፁ ነይሮም ራሽያ ድማ ብመንገዲ ኣምባሳደር ናታ ገይራ ከምኡ ዝበሃል የለን ናይ ቀይ ባህሪ ጉዳይ ምስ ዝኾነ ርክብ ናይ ቀይ ባህሪ ናይ ኣፍደገ ባህሪ ናይ ኣፍደገ ባህሪ ትብልዎ ዘለኹም ባይላተራል ምስተን ሃገራት ጎረባብትኩም ዘለዋ ክትከድለኩም ዓለም ለኻዊ ሕጊ ሚቹዋል ኣግሪመንት ከምታ መንግስቲ ኤርትራ ንዩኤን ዝነገሮ ዝኾነ ኣጠቃቅማ ባሕሪ ዝምልከት ምሳና እምበር ብሳልሳይ ኣካል ዝመፅእ ሽምግልና ይንቕበልን ኢና ስለዚ ከምኡ ድማ ናይ ዓለም ለኻዊ ሕጊ ዘኽብር ክፉት ዝኾነ ዝተ ጥራይ ክግበር ዘለዎ ኢሉ ኣምባሳደር ናቶም ኣብ ውሽጢ ዓዶም ኮይኑ ነጊርዎም እዝኖም ደጊፋ ስምዒዎም ኣሎ ግን ነቲ ቋንቋ እንግሊሽ ክርድኦም ስለ ዘይክእል ንሳቶም ዝሓገዞም ኮይኑ ተሰሚዕዎም ኣሎ he emphasized that nearly 1/3 of UN ብዙሓት ሃገራት ኣብ ደገ ባሕሪ ዘይብለን ኣለዋ ተረዳድየን ዝጎረባብተን ተዘራሪበን እየን ዝጥቀማ ኢልዎም ኣሎ ኢትዮጵያ ኣብ ደገ ባሕሪ ከም ዘድልያ ንልምዓትን ንግስጋስን ይርድኡ እዩ ግን ምስ ጎረቤትኩም ተረዳዲእኩም ክትገብርዎ እዩ ዘለኩም ካልኣይ ኢትዮጵያ ራሽያ ኣብ ሴኪሪቲ ካውንስል ሓላፊት ስለ ዘላ ነቲ ጉዳይ ናብ ሴኪሪቲ ካውንስል ከተቕርበሎም ራሽያ ከተቕርበሎም ኣቢብ ተደጋጋሚ ሓቲቱ ንራሽያ ድማ ሶሪ እዚ ጉዳይ እዚ ዓለም ለኻዊ ሕጊ ዝጥሕስ ስለ ዝኾነ ኣነ ክገብረልካ ይክእልኒ ሶሪ ካልእካ ድለይላ ኩላቶም ካልኦት ሃገራት እውን ከም ዝነፀግዎ ኣብይ ኣሕመድ ድማ ብዝኾነ ይኹን ዲፕሎማስያዊ ዝኾነ ፍረ ከምፅእ ዘይከኣለ ፍሽል ዝኾነ ዲፕሎማሲ ዝኽተል ዘሎ ኣብ ቅድሚኡ ይነግርዎ ኣለዉ እንግሊዝ ስለዘይሰምዕ ድዩ ዝፀሓፍ ዘሎ ስለዘይርድኦ ድዩ ራሽያ ትድግፈና ኣላ ቻይና ትድግፈና ኣላ ክብሉ ድማ ዘይሓፍሩ
ኮይኖም አለው በዚ ኮይኑ በቲ አፉሊ መድረኽ Look at everything since October 10th, because that was the biggest liquidation in the history of crypto, like bigger than FTX. Like a margin call almost. Yeah, it was like almost a miniature rupture, like a tsunami. We're only a couple weeks from that, so I think the market is consolidating. But if I look at fundamentals, like Ethereum, stablecoin volumes have been exploding, application revenues at all-time highs. So right now, fundamentals are leading price in crypto. So I think eventually we consolidate and then we rally into year end. To where, 150? Yeah, I think we can still get to 150, 200 for Bitcoin. እንታዮም ዝብሉ ዘለው ብዛዕባ ክሪፕቶ ብዓብዩ ዕዳጋታት ትረብሽ እንዲ ዘሎ ኩሉ ግዜ ዝብለኩም ከምዚ ዓይነት ረበሻ ክኾን ከሎ ኢንቨስት ትገብሩሉ ግዜ ለዓለም ዝደየበ እቶም ኢንቨስት ንገብር ዘለና ክንዕጎስ ኢና ንስኻትኩም ግን ክትቀኑ ኢኹም ስለዚ እቶም ሳይ ተማሃርኩም ኢንቨስት ግበሩ ኣይትሰንብዱ ይወርድ ኣሎ ኣይትሰንብዱ ይውረድ ዝተወሰነ ግዜ ዕግርግር ስለ ዘሎ ኣብቲ ዕዳጋ እዩ እንደን ኣብ ሓፂር ግዜ ክንደይ ግዜ ከም ኢለኩም ክንደይ ግዜ ኣጋጢሙ ኣሎ ብዝሓለፈ ዓመታት ይወርድ ሕጂ ተወዲዩ እንዲ ገለልኩም ፅሕፉላይ ኣብ ኮሜንት ድሕሪኡ ሹት ምስ ገበረ ሓሊፍና ስለዚ again he's telling you do the right thing ፈሊጥኩም ኣስተዕልኩም ኢንቨስት ግበሩ ኣይትሰናበዱ ክብለኩም ይደሊ ምግበይ ኃይለ እኮ ከፕሪቶሪያ በኋላ አዲስ አበባ መጥቶ ከኛ ጋር ተገናኝቶ በልቶ ጠጥቶ ውጭ ሀገር ልከነው ታክሞ መጥቷል። እንደ ምግበይ ቅም የምንይዝ ቢሆን ኖሮ እንደ ምግበይ ካዲ ብንሆን ኖሮ እጃችን ገብቶ ነበር። እንደ ምግበይ ካዲ ብንሆን ኖሮ ስብሐት ነጋን ከጉርጋዳ አውጥተን ውጭ ሀገር እንልከውም ነበር። ምክንያቱም እኛ መንግስት ነን፣ የህዝብ ኃላፊነት አለብን። የአገር ታሪክ መጠበቅ አለብን። ጠባሳ ነገር ለማብረሰብ ቁርሾ የሚተው ነገር መስራት የለብንም። እንታገሳለን። እንደ ሰሜን እዝ ተገርተን እንደ ሰሜን እዝ ተገለን ተክደን የካደንን ሁሉ እንታገሳለን። ጁላ ከም ትሪእዎ ዘለኹም at the breaking point ከም ዝበፅሒ ዝንገር ዘሎ ኣፀቢቑ ናይ ፅርፅሮት እቲ ኩነታት ድማ ንፁር ናብ ትግራይ ኩናት ይመጽእ ከም ዘሎ ዝጠራጠር እንተነይሩ it's becoming very clear ናብ ትግራይ ዝመጽእ ዘሎ ኩናት ማንም ሰብ ክግምተሉ ኣብ ዝኽእል ደረጃ በፂሑ ኣሎ ምክንያቱ ከም ትሪእዎ ዘለኹም ንምግበይ ዘተኮረ ይመስል ትዘረባ ግን ከምኡ ይኮነ ነይሩ ስለዚ ንምግበይ ኣቢድና ነይሩ እዩ ከማው ካሕዳማት ወይ ጠላማት ነይርና እንተንኸውን ማእሰርናዮ መቐተልናዮ ንስብሃት ነጋ እውን ማሪኽና ኣይምሰደድናዮን ኣታ ሰባይ ንዓባ ርግእ በልበሎ ሃገር ኢኻ ተመሓደር ዘለኻ እቶም ዝገብሩ ዝነበሩ ኣያታትካ ዝነበሩ ኣብቲ ኩናት ከማን ኣይፈከሩን እዩ ዝበሃል ኤርትራ ማለት እየ ብዝኾነ ግን ከም ትሪእዎ ዘለኹም እዞም ሰባት እዚኣቶም ናብ ትግራይ ሓሲቦሞ ዘለዉ ናብ ምግበይ ግን እንታይ ስለ ዝበለይ ክንድዚ ዘረባ ዘዕፍሮም ዘሎ እንድሕሪ ኢልና ንእሽተይ ክፋል ናይ ምግበይ ዝበላ ንስማዕ ተኣመንት ወይ ናይ ክርስትና እምነት ተኸተልቲ ንዝኾና ከዓ ኣብ ፊት ማርያም ፅዮን ኮይና ኢና ንውስን ዘለና እዚ ማለት ንሙስሊም ኣሕዋትና ከዓ ኣብ ኣልነጋሽ ፊት ኮይና ኢና ንውስን ዘለና እዚዩ ሓወልትና ኣብ ቅድሜና ጌርና ሃይማኖትና እውን ሓደ ብሄራዊ ዓቕምና እዩ ንኩላና ኣብዚ ኮይና ንፍፅሞ ከዓ ዝትግበር ምዃኑ በዚ ኣጋጣሚ እዚ ክገልፀልኩም ደሊ መልእኽቱ ረዚን ምዃኑ እውን ክገልፀልኩም ደሊ ዝተረፈ ኣጋ መወዳእታ ንኩሎም ብሄራዊ ዓቕምታት ትግራይ ሰራዊት ህዝቢ ትግራይ ግዚያዊ መንግስቲ ትግራይ ንህዝባዊ ወያነ ሓርነት ትግራይ ንኣመኸተ ዝተሳተፉ መስዋዕቲ ዝኸፈሉን ሕዚ እውን መኸተ ህዝቢ ትግራይ ደጊፎም ደው ዝበሉ ብሄራዊ ውድባት ከም ትሪእዎ ዘለኹም እቲ ኣብ ወገን ጁላ ብወገን ምግበይ ጀነራል ምግበይ ዝተገበረ ኩነታት ፅቡቅ ጌርና ካቨር ጌርና ነርና ኢትዮጵያውያን ጀነራላት ኣብ ምግበይ ከምኡ ድማ ናብ ትግራይ ቅልዑ ዝኾነ ኩናት እዩ እንኮላይ ንህወሓት ንምድምሳስ ምዃኑ መጀመርያ ብክልተ መንገዲ ክንርድኦ ክንፍትን ኢና እዚኣ መስምዕዋ እናት ልጇን ወዳ ፈቅዳ ሰጠች እናት የህዋት ትርክት በጣም ውሸት ነው። የትግራይ እናት ልጄ ይሙትልኝ ብላ ሳታታቅም አስገድደው ነው የሚወስዱት። አስገድደው አወዳድረው አንቺ የጀግና እናት፣ አንቺ የፈሪ እናት
ስለዚህ እዚ ንሰምዖ ዘለና ዘረባ ናብቲ ህዝቢ ትግራይ ቅልዕ ዝኾነ መጥቃዕቲ እዩ ናብ ትግራይ ኩናት ክገብሩ ወዲኦም ከም ዘለዉ እዩ እዚ ናይ ጥቅምቲ 4 ኢሎም ወይ እውን እቲ ናይ ሰሜን እዚ ዝፈረሰሉ ብፍሉይ ስምዒት ኢና ንዝክሮ ዝበሃል ዘሎ ኣጀንዳ ድማ it is very clear ንህወሓት ንምህራም ዝጥቀምሉ ዘሎ ፕሌይቡክ እዩ ኢሞሽናል ኣፒል ነቲ ህዝቢ ነቲ ሰራዊት ንምልዓዓል ብፋኖ ዝድከር ዘሎ ብፋኖ ድኮቱ ፀጊብዎ ዘሎ አንጻር አምሓራ ናይ ህዝቢ ደጋፍ ክረኽቡ ስለ ዘይከኣሉ ናይ ህዝቢ ድጋፍ ንኸይረኽቡ ድማ ንኣምሓራ ይሃርሙ ስለ ዘለዉ ንህዝቢ ኢትዮጵያ አንጻር አምሓራ ንክትዛረብ ድማ ከቢድ ስለ ዝኾነ ናይ ቀደም ፀላኢና እንተምፃእና ዝቐለለ እዩ ህወሓት ሰሜን ዝሃሪምና እዩ ስለዚ ኩልኻ ኢትዮጵያዊ ኣብ ጎንና ኩን ስምዕዎ እቲ ገይም ኢዝ ክሊር ኩናት ወዲኦም ከም ዘሎ ናብ ትግራይ ገጾም ይዘርእየካ ግን ዓቕሚ ለካዲ ኢኻ ክንርኢ ኢና ክትሓስብን ክትፍክርን ሓደ እዩ ዓቕሚ ለካዲ ኣብ ባይታ ድማ ካላርሲ እዩ መጀመርያ ነቲ ህዝቢ ኣብ ጎኑ ንምስላፍ ዝጥቀመሉ ዘሎ ታክቲክ ረይዎ ብኩሉ መንገዲ በዚ እንታይ ክብል ፀኒሐ ብዚ ኣደ ትግራይ ንወዳ ተሰውዓ ለይላ ሂባ ይትፈልጥን እያ ኣታሊሎም እዮም ህወሓት ዝወስዱላ ነይሮም ኣታሊሎም እዮም ዘብልዋ ነይሮም ስለምንታይ ዘይትእምን ንስኻ ትወዞም ዘለኻ ሰራዊት ኣይ ንቅዱስ ዕላማ ናይ ኢትዮጵያ ንተጋሩ ንምጭፍጫፍ ንኣምሓራ ንምጭፍጫፍ ሕጂ ድማ ናብ ኤርትራ ግበታ ንኸተካይድ መሪቓ ዝሃበትካ ኣደላ ማለት ድዩ ዝኾነ ይኹን ዕላማ ዘይብሉ ወታደራዊ ምንቅስቃስ ስለ ትገብር ዘለካ ኢኻ ማንም ንእሽተይ ሓይሊ ዝስዕረካ ዘሎ ማንም ንእሽተይ ሓይሊ ኣብ ብዙሕ ቦታ ድማ ይሰዓር ዘሎ ፋኖ ዝገብሮም ዘሎ ናይ መወዳእታ ጭንቀት ይኣትይዎም ዘሎ እዩ ዝበሃል ዘሎ ምክንያቱ ኣብ ክልል ኣምሓራ ዝግበር ዘሎ ኩናት ንሰራዊት ናይ ኢትዮጵያ ኣብ ሓትሕዱ ዘይምትእማን ከም ዝገብር እዩ ዝገብሮ ዘሎ ስለምንታይ ህዝቢ ኣምሓራ ብዙሕ ህዝቢ እዩ ኣምሓራ ድማ ኣብ ኩሉ ፅላት ናይቲ ሃገር ዘሎ እዩ ኣብ ኣምሓራ ዝግበር ዘሎ ኩናት እቲ ሰራዊት ንመን ይሃርማሉ ይፈልጥ ስለዚ እቲ ተወላዲ ናይ ኣምሓራ እዚ ኩናት እዚ ዘዋፅእ ኩናት ከም ዘይኮነን ንሓዋሩ ነቲ ሃገር ብሓደ ከምብራ ከም ዘይክእል ተረዲዎም ኣሎ ግን እቶም ኦሮሞማ ብልፅግና በልዎ ጥራይ ይብልዎም ኣብ ኣራት ኪሎ ኮይኖም ኣዲስ ኣበባ ኮይኖም በልዎም ጥራይ ይብልዎ ኣብቲ ኩናት ድማ ብዝኸድዎ መንገዲ ፍሽለት የጋጥሞም ከም ዘሎ ከነተሓዞ ምንታን ቅድሚ ናብ ትግራይ ምኻድ እቲ ናይ ትግራይ ታክቲክ ናይ ኩናት ንምንታይ ይጥቀምሉ ከም ዘሎ ናይ ኤርትራ ድማ ክርዳኣና ኢለ ቻልፋለሁ በቅድሚያ በቻማራ ወሎ ላይ ባለሽርጡ ክፍለ ጦር ታላቅ ድል ተጎናጸፈ። የአማራ ፋኖ ብሔራዊ ኃይል አፋብኃ ምስራቅ አማራ ቀጠና ሚኒሊክ እዝ የምስራቅ አማራ ኮር አንድ የባለሽርጡ ክፍለ ጦር በሰሜን ወሎ ዞን ሀብሮ ወረዳ ቀበሌ 032 ልዩ ቦታው ኮለቦና ጃርቶ በተባሉ ቦታዎች በሶስት አቅጣጫ የመጣውን የአብይ አህመድ ወራሪ ጨፍጫፊ ሰራዊት ሙትና ቁስለኛ በማድረግ ድል ተጎናጸፈ። በእብሪት ወደ ጎጃም አልፋለሁ። በጎጃም ምድር ተአምር ተሰርቷል። የአፋብኃ ምዕራብ አማራ ቀጠና የቀኝ እንታይና ንርኢ ዘለና ኣብዚ ኣብ ብዙሕ ቦታታት ቤላ ገይሮም የላሂዎ ከም ዘለዉ እዩ ዝረአ ዘሎ እዚ ድማ ሓደ ካብቲ ጭንቀት ፈጢሩሉ ዘሎ ነቲ ወታደራዊ ኣመራርሓ ናይ ኢትዮጵያ ናይ ብልፅግና ማለት እዩ ስለዚ ኣብዚ ትሪእዎ ዘለኹም እቲ ፋኖ ዝበሃል ብኩሉ መንገዲ ይሃስዮ ከም ዘሎ ሰራዊት ናይ ኣቢ ድማ ኣብ ብተፈላለየ መንገዲ እዩ ንፋኖ ንምስዓር ተበጊሱ ዘሎ ገጅፍ ወታደራዊ ዓቕሚ ኢኻ ተንቀሳቐስ ዘሎ ምክንያቱ ንፋኖ ንምስዓር ኣብ ተፈላለየ ደጀናት እዩ ዝዋግኦም ዘሎ ምስ ብመተማ ዘሎ ናብ ሱዳን ገፁ ዝኸይድ ንዑ ክበትኮ እዩ ዝደሊ ዘሎ ምስ ሱዳን ዝርከብ ዘሎ ዶባት ክቋፅሮ ይደሊ ኣሎ ምክንያቱ ንሕሜት ንምርዳእ ኢማራት መተንፈሲ ስለትደሊ ዘላ እዚ ድማ ኣብ መንጎ ኢትዮጵያን ሱዳንን ዘሎ ዶብ ፋኖ ተቆፃፂሮሞ ዘሎ ንዑ ንምቁፅፃር ብዙሕ ግዜ ፈተነ ይገብር ኣሎ ካል ነቲ ናይ ሰሜን ወሎ ዝበሃል ዘሎ እቲ መስመር ናይ ኩናት ናብ ኤርትራ ወይ ንሰሜን ክገብረሉ ዝኽእል ቦታታት ድማ ንዑ ንምሓዙን ብተደጋጋሚ ኩናት የካይድ ከም ዘሎ ፋኖ ድማ ናይ ብሓቂ ብጅግንነት ይምክቶ ከም ዘሎን ኣብ ብዙሕ ቦታ ድማ ገጅፍ ክሳራታት ናውረደ ነቲ ናይ ብልፅግና ሰራዊት ይመልሶ ከም ዘሎን ሞራል ናይቲ ሰራዊት ናይ ብልፅግና ድማ ኣብ ከቢድ ኣብ ትሑት ደረጃ ወዲቑ ከም ዘሎን ኢንፋክት ኣብ መንጎ እቲ ሰራዊት ድማ ፀገም ኣጋጢሙ ከም ዘሎ እዮም ዝነግሩ ዘለው ስለዚ ኣብይ ኣሕመድ ንፋኖ መካናይዝድ ብርጌድ ዘይብሉ ሰፊሕ ዝኾነ ናይ ስላያ መርበባት ዘይብሉ ወታደራዊ ሎጂስቲክስ ዘይብሉ ነዚ ክስዕር ዘይከኣለ ሰራዊት ኣለኒ ኢሉ ክፍክር ከማን ዝሕፍር እዩ ምክንያቱ ትግራይ ኮማንድ ኤንድ ፖስት ዘለዎ ሰራዊት ዘለዎ ትግራይ ብትእዛዝ ዝኸይድ በመራርሓ ዝምራሕ ጀነራላት ዘለዎ ግንባራቱ ዝፈልጥ ንሓትሕዱ ኮሚኒኬት ዝገብር ሰራዊት ዘለዎ ለኩሉ ድማ ኩሉ ግዜ ክጠቕሶ ዘለካ ባትል ሃርደን ትቃባ ገጅፍ ኩናትን ሕማቅ ኩናትን ዝተመኮረ ሰራዊት እዩ ዘለዎ እቲ ዝተመኮርዎ ኩናት ድማ እቲ ዝኸፈ ኩናት ኣብ ታሪክ ምክንያቱ 360 ተኸቢቦም ስለ ዝነበሩ
ኤርትራ ብጀካብ ሻድሻይ ወራር ምናልባት 360 ተኸቢባ ኣይትፈልጥን እያ ምክንያቱ ኩሉ ግዜ ኣብ ደገ ባሕር ነይርዋ ኤርትራ ኣብ ደገ ባሕር ናታ ነይርዎ ነቕፋ ሳሕል መዋፅኦስ ነይርዎም እዩ ምናልባት ኣብቲ ግዜ ሻድሻይ ወራር ዝተኸበብሉ ግዜ ነይሩ እዩ ኣይ ብርግፅ ፈተውትና ዝጠለሙሉ ዝበሃል ዘረባውን ኣሎ በብዙሕ ጠልማ ዘጋጠመም ግዜ ነይሩ ግን እዚ ናይ ትግራይ ዘጋጠመ ግን መተንፈሲ ብዘይብሉ መንገዲ ምስ ኩሉ ፀላኢ ጌርካ ዝተገበረ ኩናት ሕማቅ ኩናት እዩ ነይሩ ስለዚ ሕማቅ ኩናት ሪኦም ኣለዉ እጅግ እንታይ ገይሮም ኣለዉ ተማሂሮም ካብቲ ኩናት ምስ ኤርትራ ፅቡቅ ዝኾነ ዝምድና ገይሮም ኣለዉ ስለዚ ገጅብ ዝኾነ መተንፈሲ ቦታ ሒዞም ኣለዉ ገጅብ ዝኾነ መተንፈሲ ስለዚ እዚ ኣብ ዓውደ ኩናት ክገብሩ ከለዉ ዓበይ ሞራላዊ ድጋፍ ኣለዎም ፋኖ ካብ መን ተማሂሩ ካብ ተጋሩ ተማሂሩ ናይ ግድን ምስ ሱዳን ዘለዎ መስመር ክሕዝዎ ኣለዎም ናይ ግድን ስለዚ ምስ ሱዳን ዘሎ ዶብ ፅቡቅ ገይሮም ሒዞም ኣለዉ ፋኖ ድማ ስለምንታይ ንሳቶም መተንፈሲ ክህልዎም ኣሎ ምስ ኤርትራ እውን ርክብ ክህልዎም ይደልዮም ምስ ኤርትራ ዘሎ ቦታ እውን ክሕዙ ይደልዮም ግን ቀሊል ኣይኮነን ዘሎ ስለዚ ኩሉ ግዜ መተንፈሲ ክህልወካ ኣለዎ ኣብ ኩናት ኩላቶም ድማ ጎሪሖም ኣቢዩ እቲ ዘይጎርሖ ዘሎ ዝበሃል ዘሎ ስለዚ ፋኖ ብኩሉ መንገዲ ነቲ ናይ ኣባ ኣካይዳ ኣብ ምሕፃርን ኣብ ምድካርን ዝለዓለ ኣስተዋፅኦ ይገብር ከም ዘሎን ተጋሩ ድማ TDF ዝበሃል ወይ እውን ሓይሊ ናይ ትግራይ ኮፍ ኢሉ ዝዕዘቦ ዘሎ ነዚ ኮፍ ኢሉ ይዕዘበ ኣሎ እቲ ኩነታት ናበይ ከም ዝኸይድ ፍሉጥ ኮይኑ ኣሎ ማለት እዩ ስለዚ ናይ ተጋሩ ኩነታት ነዚ ናይ ፋኖ ዝገብሮ ዘሎ ፃዕሪ ነዚ ናይ ኣምሓራ ውዳበ ይርዮ ስለ ዘሎ ንኣቢ ድማ ኣብ ከመይ ኣውሪዶም ኣለዉ ይርዩ ስለ ዘሎ እቲ ናይ ትግራይ ምንቅስቃስ ካብዚ ዝብገስ አክሱም ህወሓት የሚፎክርበት ታሪክ አይደለም። አክሱም የኢትዮጵያ ህዝብ ታሪክ ነው። ከሻዕቢያ ጋር ጽምዶ ብሎ ቦርደር ሰብሮ መሄድ እኮ ጸረ ህገ መንግስት ነው። ተመልከቱ ተፈናቃይ አለቅም እኔን ተሸክሞ ካልገባ ማለት እኮ ጸረ ህገ መንግስት ነው። ጸረ ብሪት በጣም ነው የምናመሰግነው የኤርትራ ህዝብና መንግስት ስላደረገው ነገር። ጀግናው የኤርትራ ሰራዊት የጋራ ከም ትሪእዎ ዘለኹም በዓል ሳሊን ድማ ቤላ ገይሮም ኤክስፖስ ክገብሮም ይውዕሉ ኣለዉ ስኳ ይትፀገም ወላ በሚድያ እውን እኳ እዮም ክሰልጦም ዘይከኣለ ትማል ምሻዕብያ ክሕግዙኻ ከለዉ መላእኽቲኦም መንግስቲ ኤርትራ ጀነራላት ናይ ኤርትራ ጀጋኑ ንኢትዮጵያ በዓል ውዕለታ እዮም ትብል ዝነበርካ ሎሚ እቶም ንስኻ ከተጥፎም ትደሊ ዘለካ ሓይልታት ምስ ኤርትራ ሰላም ፈጢሮም ዕርቂ ፈጢሮም ሽርክነት ስለ ዝፈጠሩ ሻዕብያ ሰይጣውንቲ ዝኾኑሉ ምክንያት የለን ስለዚ ትማል መላእኽቲኦም ሎሚ ሰይጣውንቲ እዮም ትብል ከለካ ንስኻ ኢኻ በዓል ክልተ መልሓስ ኤርትራ ዝተቐየረቶ ነገር የብላን ኤርትራ ኣብ ዕላማን መትከላን ትኽ ዝበለት እያ ተጋሩ ድማ ግዜና የብዚ እዋን እዚ ንሕና ኢና ምስ ኤርትራ ዘለና ፋኖ ድማ ንሕና ኢና ምስ ኢትዮጵያ ምስ ኤርትራ ዘለና ንስኻ ኪድ መዋፅኦኻ ድለ እዮም ዝብልዎ ዘለዉ እዚ ድማ ንዓቢ ናይ መወዳታ ንጀነራላቱ ጭንቀት ዝፈጠረ እዩ ስምዕዎም ኣብዚ መፂኦም እዮም ክብሉ ዝውዕሉ ዘለዉ ያገለግል የነበረን ሰራዊት አብሮ ተኝቶ እኮ ነው ያጠቁት አብሮ ተኝቶ እኮ ነው ያረዱት የራስህን ቋንቋ የሚናገር ሰው ለይታ አውጥተ 21 ዓመት ያገለገለን ድንበር የሚጠብቀውን አብሮ ተኝቶ አርደውት ከዛ በኋላ ሌላውን የሰራዊት የህግ የበላይ ዝኻትሪ ወለኹም ኣብዚ ኣብ ልዕሊ ሰሜን እዚ ዝተፈፀመ ናይ ብሓቂ ሰራዊትና ዝተፈፀመ ኢልካ ምኒን ምባል ተጀሚሩ ኣሎ እዚ ከዓ ዕላማ ንትግራይ እዩ ካብቲ ፊልድ ማርሻሉ ተቐበለይቲ መልእኽቲ እዩ ባለኝ እድሜ መቼ ነው በጣም የደነገጥከው ቀን መቼ ነው ያዘንከው ቀን ብሉን ጥቅምት 4 ከጥቅምት 4 በላይ የደነገጥኩበት ያዘንኩበት አንገት የደፋውበት ቀን የለም እምበኣር ክትማረኽ ከለኻ ሳይሰንበትካ እንታይ ዝብል ዘሎ ንዓይንቲ ከም ሰብ ተሓቲትኩም ንመኣስ ኢኻ ዝሰንበትካሉ ወይ እውን ሕማቕ ዝስምዓካ መዓልቲ ኣብ ሂወትካ ኣብ ታሪክካ እንድሕር ኢልኩምኒ ጥቅምቲ 4 እታ ሰሜን እዚ ዝተሰበረሉ ማለት እዩ ሸዓያ ዝብለኩም ኢሉ እምበኣር ክትማረኽ ከለኻ ቅድሚ ሕጂ ብረትካ ኢድካ ንላዕሊ ክትህብ ከለኻ ኣይሰንበትካ ነርካ ማለት እዩ ለካ ንስኻስ ንኽትማረኽ ኢልካ ኢኻ ተሰልጢንካ ነርካ ማለት እዩ ዳትስ ዋይ ድማ ሰራዊትና ትከልክዕ ከማኻ ሓንቲ ጥይት ክትኮስ ከላ ኢዱ ንላዕሊ ዝገብር ዘሎ ዝተረፈ ድማ ህርባ ዝገብር ዘሎ ብሓፈሻ እቲ ሓሶትሲ ምሩኽ ኮይንካ ክትሕሱ ክሳዕ ክንደይ ከቢድ ምዃኑ ትሪእዎ ኣለኹም ሓደ ሰብሲ ምሩኽ እንተነይሩ ኣብ ኩናት ንክሕሱ ክሳዕ ክንደይ ከቢድ ምዃኑ በዚ ክትፈልጡ ኣለኩም ሕጂ ኩሉ እቲ ዝገብርዎ ዘሎ ኢሞሽናል ኣፒል ይበሃል እዚ እንታይ እዚ ወይ ከዓ ኢሞሽናል ማኒፕሌሽን ብስምዒቱ ነቲ ህዝቢ ኣላዓዒልካ ህወሓት ተፀላዓይ ስለ ዝኾነ ኣብ ኢትዮጵያ ነታ ስምዒት ናይቲ ሽዑ ዝነበረት በሊዕኩማ ኢኹም ዛ ተበዲያ እያ እታ ናይ ሽዑ ዝነበረት ስምዒት ከይዳ እያ የላን
እቲ ህወሓት ሰይጣን ኮይኑ ዝቁፀረሉ ዝነበረ ግዜ ተወዲዩ ንስኻ ኸን ኢትዮጵያ ተቃፅላ ዘለኻ now everybody hates you ነዚያ ጥራይ ኸ ምቕባል ዘለካ ኩሉ ሰብ አንጻርካ ኢሎም እዩ go to Ethiopia anywhere ኣብ ኢትዮጵያ አንጻርኩም እዮም ኩሎም አንጻርኩም እዮም ምክንያቱ ንስኻትኩም ትገብርዎ ዘለኹም እዩ ነቲ ሃገር ዘቃፅል ዘሎ ካልኦት ዝገብርዎ ዘለዎ ይኮነን ስለዚ መሕዲእ ዝበሃል የብልኩምን መህደም ዝበሃል የለን ከም ድሌትካ ተደሊኻ ንምግበይ ክትከስስ ትኽእል ተደሊኻ ካልእ ክትከስስ ትኽእል ህዝቢ ኢትዮጵያ ግን ሓደ ፀላይ ከም ዘለዎ ጥራይ ዝፈልጥ ንሱ ድማ ንስኻትኩም ምዃንኩም እዩ ግዜኹም እዩ ተፀላእነት ስለዚ ንፀጋም በል ንየማን ይበል ብገለበል ብገለኺት መዋፅኦ ዝበሃል የለን everything is against you ስለዚ it's a matter of time ንስኻትኩም ናብ ትኸዱ ኺዱ ናብ ተብሎ ብሉ ዝግበር ነገር የለን ኩላ አንጻርኩም ምዃና ንጹር ፅሩይ ዝኾነ መርገፂ እዩ ዘሎ ብካልኦት everybody አንጻሮም እዩ ዘሎ በአምሓራ እንትኾነ እውን ተመሳሳሊ ንሪኦ ዘለና ምክር ነው ይሄ ምክር ነው አድርሱልኝ ለአማራ ልጆች አማራዎች እንዴት ናችሁ ሰላም ናችሁ ሰሞኑን በተነሳው አጀንዳ የአሰብ ጉዳይ እንደምታውቁት የብልጽግና መንግስት ምርጫው ስለደረሰበት ወደ ጦርነት የሚሄድ ፍላጎትም ብቃትም የለውም መጀመሪያ ፋኖ በየቦታው እየማረከ እያሰለጠነው ያለውን የመከላከያ ሰርታችሁ አማራ ልጆች ከኤርትራ ጋር ከኤርትራ ህዝብ ጋርና ከኤርትራ መንግስት ጋር ሰላም እንደሆናችሁ እያሳያችሁ ነውና ተሳስታችሁ የሰው እቃ የኔ ነው አትበሉ እንደዛ ብሎ ነገር ሰላም የለም እዚኦም ትሪእዎም ኣለኹም እቲ ናይ ኣምሓራ ኣክቲቪስት መንእሰይ ኩሉ ነቲ ገይም ተረዲዎ ኣሎ ኣብዪ ኣሕመድ መዋፅኦ ንክረክብ ዝገብሮ ዘሎ ፀወታ ምዃኑ ህዝቢ ኣምሓራ ድማ ኣብ ኣጀንዳ ናይ ኣብን ናይ ብልፅግና ናትዩ ዋላ እቲ ኤሊት ናይ ኣምሓራ ብዝሰፍሐ መልክዕ ዝዛረቦ ዘሎ እዩ ናይ ኤርትራ ፀላኢት ኣይንግበራ ኣብ ነዊሕ ግዜ ገይም ናቶም ክኸውን ይኽእል እዩ ኣብዛ ሕጂ ግን ኤርትራ ፀላኢት ናይኮነትን ንኤርትራ ንኣቢ ከነገልግል ወይ ንኣቢ ፀሊና ወይ ምስ ኣቢ ብገለ መንገዲ ኮይና ንኤርትራ ፀላኢትና ከይንገብር ዝብል ዘረባ ኢና ንሰምዕ ዘለና ስለዚ ኣብዚ ፅቡቅ ገይሩ ፅቡቅ ዝኾነ ዝተሓሓዘ ነገር ንርኢ ኣለና እቲ ካልእ ግን ከምዚ ዝመስል እንቆጣጠር አንመለስም ሲሉ ጀነራሉ ተናገሩ። ጭንቅላቱን ቆርጠን መመለስ አለብን ሲሉም ዝተዋል። ጦርነቱ እንዲጀመር አንፈልግም፣ ከተጀመረ ግን አሰብ ደርሶ የሚመለስ የኢትዮጵያ ወታደር የለም ሲሉ እውነታው ይሄ ነው ብለዋል። ይህ በእንዲህ እንዳለ ከቀናት በፊት ሰራዊቱ እየተዘጋጀ መሆኑን በይፋ የገለጸው ሻዕቢያ በምጽዋ አዳዲስ የጦር መሳሪያዎችን እያስገባ እንደሚገኝ የሳተላይት ምስል አጋልጧል። የኢትዮ ኤርትራ ጦርነት የሚነሳ ከሆነ የኢትዮጵያ መንግስት ኢህአዴግን ስህተት እንዳይደገም በሚል ምክረ ሀሳቦችን እየሰነዘሩ ናቸው። ከም ንሪኦ ዘለና እዚኦም ሰባት እዚኣቶም እቶም ገለገለ ጀነራላት ኣብ ጎኒ ዓቢ ዘለዉ ድማ ንዓቢ መዳዓዓሲ ንምዃን ማለት እዩ ኩሉ ዓይነት ፈኸራ ኣብ ምግባር ይሕግዝዎ ኣለዉ። ሳምራ ዩኑስ ዝበሃል ድማ ሓደ ካብኣቶም ንቅድሚት መፅዩ ዘዕገርግር ዘሎ እዩ። እቶም ካልኦት እውን ተመሳሳሊ ከምኡ ዓይነት ፕሮፓጋንዳ ኣብ ምግባር ይሕግዝዎ ኣለዉ። ምክንያቱ ኣቕሊ ፅበት ናይ ዓቢ ይርይዎ ስለ ዘለዉ ኣቢ እቲ ደሞዝ ክበካ እንድሕር ኮይነ ናይ ግድን ኣንጻር ኤርትራ ኣነ በይነይ ጥራይ ኮንኩን ክፅላእ ነፍሲ ወከፍ ኣነ ክፈትዎ ዝደሊ ኣንጻር ኤርትራ ናይ ኩናት ጎስጓስን ኣዋጅን ክገብር ክኽእል ኣለዎ። ኣብዚ እዋን እዚ ግን ናብ ኤርትራ ዋላ እንተኾነ ኣተኩረናቶም ግን ናብ ትግራይ ገፁ ዝዘበለ ይመስል ኣሎ። ብፍላይ ኣብ ዝሓለፈ እዋን ዘርኣዮ እቲ ናይ ትግራይ ዝግበር ዝነበረ ኩነታት ምስ ረኣይዎ ምናልባት ኣብ ዝሓለፈ ርኢኩም ነይረ ትግራይ ወታደራዊ ኮማንዶ ዝተፈላለዩ ወታደራውያን ሓይልታት ከተመርቕን ዝተፈላለዩ ወታደራዊ ምርኢታት ክትገብር ፀኒሓ ስለ ዝነበረት እቲ ኩነታት ስለ ዝርእይዎ ዘለዉ እቲ ኣብዪ ኣሕመድ እንታይ ይፅበየሎ ናይ በዓል ምግበይ ካልኦት ጀነራላት በብወገኖም ኮይኖም ድልውነት ከም ዘለዎም ዝገለፅሉ ኩነታት ርእይዎ ስለ ዘለዉ ኣብዚ እዋን እዚ ኣብዪ ኣሕመድ ንትግራይ ክሓርም ምስ ፋኖ ዝገበሮ ንፋኖ ወላ ሓንቲ ክገብሮ ከምዘይከኣለ ተረዲይዎ ኣሎ። ስለዚ ምናልባት ከይወደቕኩ ከለኹ ናብ ትግራይ ድማ ክፍትን ኣለኒ ምክንያቱ ናብ ትግራይ ዝገብሮ ከም ዝበልኩኹም ደገፍ ናይ ህዝቢ ክረኽበሉ ይኽእል እየ ዝብል ቅማሬ ወይ እውን ካልኩሌሽን ከም ዘለዎ ምግንዛብ የድሊ። ስለዚ ኣብዚ እዋን እዚ ኩናት ንክገብሩ ዘድልዮም ዘበለ ፕሮፓጋንዳ ንህወሓት ንምፅራፍ ናይ ሰሜን እዝ ወረደና ግፍዒ ናይ ገለመለ ዝብል ዘረባ ኢሞሽናሊ ብተደጋጋሚ ክዛረብዎ ንሰማዕ ኣለና። እቲ ኩነታት ድማ
ኣብ ወጥሪ ብዘሎ መንገዲ ኣብ ዝቕፅለሉ ዘሎ ኩነታት ኢና ዘለና ናብ ኤርትራ ዝግበር ዘሎ ዕንደራ ሰሚዕናዮን ርኢናዮን ኢና ባይ ዘ ወይ ባጫ ደበለ ናይ መወዳእታ ዝበላ ለንቀነ መስሓቂቱን ክትብላ ትኽእል ንዓቢ ንምሕጓስ ንህወሓት ድማ ንምድኻም ዝተጠቀመላ ፕሮፓጋንዳ አብይ አህመድ የሚባል በመሃል መጣ ሰይጣን ሆነባቸው አብሮ ያደገ ምን እንደሚያስቡ የሚያውቅ ስልታቸውን የሚያውቅ በራሱ በኢህአዴግ ውስጥ አድርጎ ማወዳደሪያ አይደለም ፈርዖን ሙሴን እንዳሳደገው ማለት ነው ማወዳደሪያ አይደለም ምሳሌውን ለመጠቀም ብዬ ነው እና እኔ ከሙሴ ጋር ላወዳድረው አይደለም ክቡር ጠቅላይ ሚኒስትርን ነገር ግን በራሱ በኢህአዴግ ውስጥ ያደረው መጨረሻ ላይ አሸነፋቸው ራሳ ናይ ብሓቂ ሓደ አምባሳደር ዝበሃል ከምዚ ዓይነት ናይ ብሓቂ ዝወረደ ፖለቲካ ጨምለቕለቕ ክብሉ ደም ተጸበኻዮም ናይ ብሓቂ ዘገርሙ እዮም ዞም ሰባት እዚኣቶም ግን again ናይ ዓቕሊ ፅበት ዝግበር ዘሎ ፕሮፓጋንዳ ምዃኑ በዚኻ ትፈልጥ ቢካዝ ታሕቲ ወሪዶም ጽቡቕ ገይሩ ስዒርኩም እዩ ኣብዚ እውን ኣሎ ብስእልታት ገይሮም የውፅዎ ኣለው ስዲኹም ያገለግል የነበረን ሰራዊት ከምዚ ትሪእዎ ኣለኹም ስእልታት ናቶም እናገበሩ ንህወሓት ስዒርኩም እዩ ኣውዲቑኩም እዩ ሓሊፍኩም እዩ ሙሴ ክብሎ ይክእልኒ እቲ ስእልታት ኣብ ልዕሊኡ ዘሎ ብድሕሪኡ ዘሎ እውን ተሪኻዮ ንዓቢ ንክሕጉስ ኢሉ ለንቀነ ክንስነስ ከም ዘለዎ በቃ እታ ምንስሳስ ድማ ኣካል ናይቲ ስራሕ ኮይና መፂኣ ስለ ዘላ ከምኡ የለን ንሪኦ ዘለና ግን at the end of the day ኩሉ እዚ ናይ ዓቕሊ ፅበት ናብ ኩናት ገጾም ይኣቱ ስለ ዘለው ንዕዑ ኢሎም ዝገብርዎ ዘለው እዩ ኣካል ናይቲ ኣብ ትግራይ ክግበር ዝፍተን ዘሎ ድማ ነዚ ንስማዕ ነበረ ተኩስ ጠሚቱ ሓበሬታ ንምርካብ ካብ ክልቲኡ ወገን ዝርከቡ ላዕለዎት ወታደራዊ ኣዘዝቲ ሓቲስና ኣለና ኣብ ዓፋር ናይ ዝርከቡ ዕጡቃት ሓራ መሬት ኣዛዚ ብርጋዴር ጀነራል ገብረ እግዚአብሔር በየነ ወዳን ጥሩ ተኩሲ ንግሆ ሰዓት 11 ተጀሚሩ ንሕና ዘይኮነስ ንሳቶም እዮም ጀሚሮም ክብል ንሰራዊት ትግራይ ከሲሱ ጀነራል ታደሰ ወረዳ ኣብ ዞባ ደቡብ ንዝገብሮ ዑደት ስዒቡ ፀጥታ ንምሕላው ኢሎም ዝገብርዎ ክኾን ይኽእል ክብል ወዳን ጥሩ ምላሽ ሂቦም ንሕና እውን ተመሪስና ፀረ መጥቃዕቲ ምላሽ ሂብና ክብል ዝገለጸ እቲ ጀነራል ጀመርት ንሕና ዘይኮና ንሳቶም እዮም ክብል እዩ ዝተሰምዐ ሓደ ላዕለዋይ ኣዛዚ ሰራዊት ትግራይ ንላንዳ ሪፖርት ከም ዝገለጸ ድማ ሎም ንግሆ እቶም ሸፋቱ ኢሉ ዝፀውዖም ዕጡቃት ኣብ መንጎ ገረብ ኣገውን ፀሓፍትን ኣብ ዝርከብ ብወገን ዓፋር ቢሎም ተኩሲ ከፊቶም ተመሊሶም ባዕሎም ሃዲሞም ክብል ሓቢሮም እቲ ተኩሲ ብወገን እቶም ዕጡቃት ዝተጀመረ ምዃኑን ብወገን ሰራዊት ትግራይ ዝተዋሃበ ምላሽ የለን ክብል ተዛሪቦም ምስኦም ምትኳስ እውን ኣንፈት መንግስትና ኣይኮነን ክብል እቲ ጀነራል ሓቢሮም እቲ ተኩሲ ምስ ናይ ፕሬዚደንት ታደሰ ዑደት ዝተሓዝዶ ይኸውን ዝብል ሕቶ ኣቕሪብና ኣሉ ጀነራል ጻድቃንን ጌታቸውን ነባድላ ግርማ ብሩ ኣብ መንኻትሎ ጂነዲን ሳዶ ሽመልስ አብዲሳ ኣብ ተዛረብሉ ኣምሓራይ ተዛሪቡ ብዘይካ ዳንኤል ክብረት ሪኢኻ ኣለኻ ዴራ ካብ ናይ ኣምሓራ ዝበሃል ኤሊት ብዘይካ ዳንኤል ክብረት እንታይ ማለት እዩ ትርጉሙ እዚ ምርኣይ ኣገዳሲ ይመስለኒ እዚ ስርዓት እዚ ዝጉጅለ እዚ ሸቃጢ ስለ ዝኾነ ሕዚ ከዓ ካሊእ ናይ መፃወቲ ቁማር ይመዝዝ ከም ዘሎ ኢና ንርዳእ ዘለና ከምቲ ቅድም ኦሮማራ ዝብል ዝነበረ ዓይነት አንተ ሆነ ልዕልካኒ ትግራይ ኦሮሞ ወይ ከዓ ትግ ኦራ ኦራ ትግ ዝዓይነቱም እዩ እቲ ኩነታት ዘብሎ ዘሎ ስለዚ ስርዓት እዚ መትከል የብሉ መርህ የብሉ ንስልጣኑ ከቕፅልዎ ዝኽእሉ ኩሎም ነገራት እናገበረ እዩ ዝኸይ ዘሎ እዚ ብእውነ ክንሪኦ ዘለና ይመስለኒ ፍቲ ጀነራል ጻድቃንን ጌታቸውን ነባድላ ግርማ ብሩ ኣብ መንኻትሎ ጂነዲን ሳዶ ሽመልስ አብዲሳ ብሓፈሻ ከም ትሪእዎ ዘለኹም እንታይ ዝብል ዘሎ ኣብይ ኣሕመድ ተፃዊትልኩም እዩ መፅኡ ንህወሓት ካባኹም ንላዕሊ ሽጣራ ዝፈልጥ ንሱ እዩ በሊሕ እዩ ተፃዊትልኩም እዩ ስለዚ ተሳዒርኩም ኢኹም ትገብርዎ ነገር የብልኩምን ዝእንፍት ዘረባ ኢና ንሰምዕ ዘለና ኣብ መወዳእታ ድማ እቲ ኣብ መንጎ ህወሓትን ጀነራላት ናይ ትግራይን ዘሎ በዚ ጌርና ክንዛዝማ ኢና ተገለን ተክደን የካደንን ሁሉ እንታገሳለን አገር ነው የምንመራው ምግበ እጅ ቢሰጥ አምሩንም ማለት አይችልም ወጣቶችን ያስጨረሰ ሰው ነው ደም እጁ ላይ ያለበት ሰው ነው እኛም በዚህ መክሰስ አይችልም ይልቅ
እንደ 2013 ስለዚህ ከም ዝንሪዮ ዘለና ንኩናት መዳለዊ ክኾኖም ዝኽእል እዩ ዝበልዎ ኩሉ ታዲድ ፈኸራ እንደራ ኩሊና ንርኢ ዘለና ምናልባት እቲ ዕብድብዲት ኢሎም ዘሎ ብወገን ኤርትራ ዝወፁ ዘሎ ስእልታት እውን ኣገዳሲ እዩ ሓደ ካብቲ ኩሉ ሰብ ከሰብለሉ ዘሎ ፕሬዚደንት ሃገር ኤርትራ ናይ 5 መዓልቲ ናይ ስራሕ ምብፃሕ እዩ ፈፂሙ ናብ ኤርትራ ከም ዝተመልሰ እዩ ዝሕበር ዘሎ ናይ ብሓቂ ብዙሕ አንፅርፅሮት ከም ዝስምዖም ገይርዎም ዘሎ እቲ ኩነታት I think at this stage መጀመርያ ኣይመለስን ዝኸውን ተስፋ maybe ኣይመለስን ዝኸውን ናበሉ ተስፋ ገይሮም ነይሮም ይኾኑ እዮም he's back and is really እዛ ጉዕዞ እዚኣ ሓንቲ ካብቲ ንኣብን ካድረታቱን ጨርቆም ዘደርብየት ጉዕዞ እያ ነይራ ስለዚ ንሱ ንዓዲ ምምላሱ ኣገዳሲ ኢንተርቪው ገይሩ እውን ተመሊሱ ዘሎ ይዝበሃል ዘሎ ከም ትሪእዎ ዘለኹም ኣብ አልቃሂራ ትበሃል ወይ እውን ካይሮ ቲቪ ትበሃል ንሶም ኣገዳሲ ኢንተርቪው ገይሩ ከም ዘለውን እቲ ሓበሬታ ድማ ምስ ወፀ ክስማዕ እዩ ሕጂ ብዙሕ ምዝራብ ኣየድልዮን እዩ ስለዚ ፕሬዚደንት ሃገር ኤርትራ ንኤርትራ ተመሊሱ ኣሎ ንሳቶም ኣብ ፀርፀርን ዕብዳን ኣትይዎም ኣብ ዘሎ ግዜ ዝግበር ዘሎ ኩነታት ንርኢ ኣለና ናይ ብሓቂ ተመሊስና ኣብታ ክትንክፍ ከበለልኩም ንሪኣ ፀናሕና ኣብ ራያ እቶም ናይ ሓረ መሬት ገለ ዝበሃሉ ነገር ይፈጥሩ ከም ዘለውን እዚ ድማ ኣካል ናይቲ ኣጀንዳ ፃድቃን ዝገብሮ ዘሎ ከምኡውን እቲ ወደም ጥሩ ዝበሃል ጀነራል ቦም ስፖንሰር ዝኾነ ዝገብሮ ዘሎ ምዃኑን ነገር ንምፅሕታር ብዙሕ ስጉምትታት ክኽየድ ከም ዝኽእል ኢና ንርኢ ዘለና በዚ ኮይኑ በቲ እቶም ናብ ራያ ንክኣትዉ ዝህወፁ ዘለዉ ዝብልዎ ዘለዉ ካስምዑ ናይ ስልጣን ግዜ ዝኣኸለ መሲልዎ ናይ ስልጣን ውድድር ዝካየድ ዘሎ መሲልዎ ኢትዮጵያ ከይድካ ናይቲ ስልጣን ምምሕዳር ግዜ መሲልዎ ኣብዘይ ሰዓቱ ቮላታ ዝጅምር ኣሎ ግን ኣብኡ ይበፃሕና ናይ ፃዕርን ናይ ምምልላእን ናይ ብሓባር ኮንካ ዕድል ምዕዋትን መድረክ ኢና ዘለና ንስኻ ምፃእ እቶም ካልኦት ይምፁ ከመይ ጌርና ኢድ ብኢድ ተተሓሒዝና ንዕውቶ ጥራሕ ኣኺሉ ዘሎ እቲ ግዜ ካብኡ ኣነ እውን ምስ ዳዊት ክፈላለ ክእል እየ ብናይ ፅባሕ እንታይ እዮም ዝብሉ ዘለዉ ከም ትሪእዎም ዘለኹም ኣብዚ ናይ ብሓቂ ዘሕዝን እዩ ኣብዪ ኣሕመድ እንታይ ይሓስብ ኣሎ ንሳቶም ድማ ብዛዕባ ምስ ኣቡ ኮንካ ንምስራሕ እዮም ዝካትዑ ዘለዉ ብወይ ፖለቲካ ከይዳትኩም እያ ኣብ ጉዳይ ናይ ኤርትራ ናይ ብሓቂ ከይዳትኩም እያ ግን ምናልባት እቲ ፅምዶ ዝበሃል ከዓ ካልእ መልክዕ ሒዙካ ይመፅእ ስለ ዘሎ ኣብዚ ናይ ሌይተስት ፅምዶ ነቲ ጀነራል መን ኢኻ ትብሎ እዚ ባጫ ደበለዶ ወላ መን እዚ ብርሃን ጁላ ንሳቶም ፅምዶ ይሓስቡ ወይ ንዑ ጠጠው ከብሉ ይሓስቡ ኣወል ስዒድ ድማ ከመይ ዝበለ ናይ ፅምዶ ቪድዮታት ሒዙ መፅኡ ኣሎ ስለዚ ናይ መወዳእታ ፅምዶ ተገይራ ኣላ ተረኺብናይ ኣብዚ ክሰምዓኩም ኣብዚ ዘላ መስለኒ እስካ ስምዑ ኣብዚ ብብዙሕ ህዝብን ተሳተፍቱን ንከተማ መንደፈራ ቅንያ ፌስቲቫል ኣምሲልዋ ዝሓለፈ ፅምዶ ኣብ ታሪክ ፅምዶ ዝበዝሐ ህዝብን መኻይንን ተሳተፎ ዝዓበየ መደብ ኮይኑ ተመዝጊቡ ይርከብ ፅምዶ ንሓባር ፅምዶ ከም ንሪኦ ዘለና እዚ ድማ ነፍሱ ዝኸኣለ ዓብዪ ስቴትመንት ኢና ንርኢ ዘለና ቢካዝ እንታይ እዮም ዝደልዩ ዘለዉ ሰም ስያት እንታይ ክትገብሩ ኢኹም ዝሓለፈ ጆ ሒዝኩም ዲኹም ኣብኡ ክትነብሩ ወይስ ንፅባሕ እናሓሰብኩም ብትብዓት ክትጓዓዙ ኢሉ እዩ ዝሓተና ዘሎ ኣብዚ ተኣኪብናሉ ዘለና ምክንያት ናይቲ ሓደ ዓወት ኣብ ልዕሊ እቲ ካልእ ንምፅምባል ኣይኮነን ዓወት ሰብኣውነት ኣብ ልዕሊ ፅልኢ ንምፅምባል ኢና ተኣኪብና ዘለና ጉዕዞ ፅምዶ ብፅኑዕን ንድሕሪት ክምለሰሉ ብዘይክእልን ደረጃ ኣብ ዝጓዓዘሉ ዘሎ እዋን ብግብሪ ዝዕተር ዘሎ ዓወታት ንሪኦ ኣሎና ሎሚ እውን ብዝተገብረ ሓያል ፃዕሪ ብዝተፈላለየ ምክንያት ኣብ ኤርትራ ብትሕቲ ቀይዲ ዝፀልሑ ተጋሩ ናፃ ተለቂቖም እቶም ተወሊድና ዝዓበናላ ሃገር ኣይንገድፍን ወሊድና ዘሚድና ኢና እሞ ኣብዚ ኢና ንተርፍ ዝበሉ ነናቤቶም እፋነው ኣለዉ እቶም ናብ ትግራይ ክንከይድ ኢና ዝበሉ ድማ ናብ ዓዶም ከም ዝምለሱ ይኸውን ኣሎ እዚ ነቶም መንእስያት እዚ ንሪኦ ዘለና ድማ ኣብቲ ዝሓለፈ ዝረአ ዝነበረ ዝስማዕ ዝቐነየ ሓበሬታ እዩ ናይ ብሓቂ ጨርቆም ዝደርበዮም እዩ ዘሎ እቲ ኩነታት ነዚ ወላ ነዞም እሱራት ዝተመለሱ እውን ብወታደራዊ ዓይኒ ገይሮም ክትንትንዎ ሰሚዕና ኣለና ስለዚ ዘይሰማዕናዮን ዘይረኣናዮን ፀገም የለና ኣብዚ ቦታ እዚ ኣብ ዞባ እዚ ግን
نخلو سميكا كم زي سماكا خوين كم حلاف ترى يابزوان زي مخنياتو نجر دليهم كم زلون نعم نجر قصهم دما أنكيدهم تبقيسهم كم زلو زر كنتاتنا نرزلنا اتنا يتصم دو منفس دما بكل من قديز الرزلو it's yeah I mean at this stage there is not بزح نجر كتزارة بايتخلني خا هانتي فيديو كبير تراز واتسات كالا اسكري وابزيا إذا فيديو زيا كاب إيرترا دوتساتيا مني كدي هو نايب حق حر جزيا كم زور أوريجينال فيديو كوس كلت ريقة أبي نايب بوتايتهم تفلتس كتم دللهم نجرو زارو باي عطياتهم نيرا فايرال كوين الله بزح ستوري بلان بكليب ترى استغد حتيا and yeah I mean أبي إيرترا تي مرحنات بخماي كم زنبر تزي فلته نخفلت زيادة أبتي real life real stories كم زي عينة فيديو تاتي زيادة تسألنايتي أبي إيرترا زلو بوليتيكا ومرحنات انت عينة هوتي نبر انت عينة بدوتات اللو انت عينة لايف ستايل اللو ابي عمد كغيد كلون انا إيرترا بريزنت كغيد كلون زلو فللي ناي سماي مدرن فللي كم زخونين عن رزلنا بحفشان وحز بلتيا زروبا كميلو يسقروا I don't know أبزي بعلو ديوت بريزنت ساس بعلو دي ماكينات زور زلو أبناتنا ماكينة كون كله بس السوق في الوزلو انت اللي غب على هاي خات زور it's crazy قلنا I don't know تين مغاين كلاو تستاز اللو أخي كون نحايز راخواسي ناو تستا position بزي نسوز اللو يا أخوينا تسميعات النجن بزغنة it's crazy كم جا أنا كبيت بدو يو قلنا still أبي بوتا مخانن كفلتي كالكون I would give you more information but كفلت أي كالكون بزغنة زياتري وازلهم حداش فيديو كبير ترادوس يا كبير ترادوس فيديو دما أمودا تا كل جزء نبعدنا مسزبنا مسحجرنا connect زجبرنا فيديو غير بوخو دس لزدلي حنت كاباتن سانيرا إيرتران تاي كم زمسل زلو ويون تي أبير ترازلو بوليتيكا مرحنت تاي كم زمسل هيوتو فليتنا بوغيرنا كنو دس لدسلني يدمس عليكم زلو زغنة نايلو مارسي أبزي نايلو مارسي أبزي كودي أبكالارسي أبكالارسي بخالت عستك ساوز مزكم لايك مقبار شير مقبار ريتون حسابكمن بهنات من قد قدو فينا بالكم نايلو مارسي أبزي كنودينا مزادر في زيادة ما خقاب كسانا بتكم سلام